ሰላም አመላ ዓለም ትርከቡና ቻናል ተኸታተልቲ ሰላም ኣምላክ ምስ ኩላትና ይኹን። ቻናል ሓድሽ ስለኾንኩም ላይክ ሸር ሳብስክራይብ ምግባር ኣበረታትዑ ዘበረታትዑም ድማ ኣዝየ ዘመስግን ክብረት ይሃበለይ ናልኹ ሎማዓልቲ ሒዘ መፅአ ዘለኹ ብዛዕባ ናይ ኢቃማ ጉዳይ ማለት እዩ። ኩሉ ብጣዕሚ ማለት ትደለየ ሰብ ላድሊ ከስተኻኽል የልበለ ማለት እዩ። ኣብዚ የኢትዮጵያ ኤምባሲ በሪያድ ሳውዲ አረቢያ ዘሎ ቆንስላ አቅሪቡ ወሎት ጽሑፍ ማለት እዩ። መስታወቂያ ይብል የሳውዲ አረቢያ የሰው ሀብትና ማህበራዊ ልማት ሚኒስቴር በአገሪቱ ውስጥ የደጋ ሰጪ የሰው ኃይል ዘርፉን ለመጎልበት እና የኮንትራት ስምምነቶችን ለመሻሻል በመላው ከግንቦት 3 ቀን 2017 ጀምሮ ለ6 ወር የሚቆይ በአገሪቱ ውስጥ የሚገኝና ከቀድሞው አሰሪዎቻቸው ጋር የሌሉ ወይም ደግሞ በግል ህሩብ ያላቸው ያኔ ህሩብ ለሆነ ማለት እዩ የቤት ሰራተኞችና ህጋዊ ለማስተካከል የሚያስችል አዲስ አዋጅ አምጥተዋል ይብሎ ማለት እዩ። እና በሐዲስ ተኻኺልካ ብምስትኽኻል ተበላሸወካ ኢቃማ ተበላሸወ ሁሉ ካስተኻኽል ይኽእል እዩ ማለት እዩ። ይኸው አዲስ አሰሪዎች ወደ ሙሰነድ ፕላትፎርም በመግባት በግል ህሩብ ያለባቸው ይላል ኣብዚ ማለት እዩ። እና ህሩብ ለለዎ ዝተገበሩ ሁላይ ኩሉ ካስተኻኽል እዩ እና ብጣዕሚ ኣብ ጉጉት ዝነበረ ሰብ ካስተኻኽል ላበለ ዝነበረ ሰብ ካስተኻኽል ይኽእል እዩ ማለት እዩ። እዚ ል6 ወርሒ ክፀንሕ እዩ ማለት እዩ። እዚ ሕጊ ኣብ 6 ወርሒ ካስተኻኽል ይኽእል እዩ እና ኣብዚ ኣብ ሓደ ላተናገሩ ዝሰማዕዎ ክታስተኻኽል ተለኻ ንኣብነት ቀድሚ 5 ዓመት ህሩብ ተገበረካ ተነይሩ ን5 ዓመት ዝኣክል ጀዲድካዮ ተነይርካ እዚ ኢቃማ በብዓመት ዘሎ ቅፅዓት ተቃፂዕካ ካብኡ ደሞ ተሓድሽ ከፊል ካልኣይ ተናዘል ስለትገብር ለካ 2000 ንመንግስቲ ከፊልካ እዚ ወዲ እዚ ኣስተኻኺለ ክጅምር የለሉ ሰብ ክጅምር ይኽእል እዩ ማለት እዩ። እና ብጣዕሚ ቆንጆ እዩ ፅቡቅ እዩ እና ላስተኻኺሉ ክሰርሕ እየ ዝበለ ብጣዕሚ ቆንጆ እዩ ኢለ ኣለኹ ኣነ እና ኣሕዋተይ ከያምልጠካትኩም እዚ ወፂኡ ዘሎ ብባዕሎም ብኣፍ ብሰብ ተለይኮነ ባዕሉ ተኣምባሲ ኣብ ድረ ገፁ ኣሚጥዎ ኣሎ ማለት እዩ። ናይ ሎማዓልቲ ብጣዕሚ ደስ ዝብል ዜና እዩ ማለት እዩ። ደስ ዝብል ዜና